ሓንቲ ሕቶ መጺኣትኒ። ንሳ ኸላይ እንታይ ትብል እያ መሲልኩም? ስለምንታይ ሓንቲ ጓል ኣንስተይቲ ሲ ምስ ብዙሓት ደቂ ተባዕትዮ እንተዘይራ መንዝራ ተባሂላ ትጽዋዕ? ሓደ ወዲ ተባዕታይ ምስ ብዙሓት ደቂ ኣንስትዮ እንተዘይሩ ግን ዝኾነ መንዝራ እውን ገለ ተባሂሉ እውን ዝኾነ ጸርፊ ዘይጽረፍ ገለ ስለምንታይ እዩ ትብል እያ። እዚኣ ኸላይ ቀሊል ሎጂክ እዩ ገለ ተረዲኹም እንተሓሲብኩም። ምኽንያቱ ሓደ ወዲ ተባዕታይ ምስ ብዙሓት ደቂ ኣንስትዮ ክዘውር ተኾይኑ ማራ እዩ ከቢድ። ሓንቲ ጓል ኣንስተይቲ ምስ ብዙሓት ደቂ ተባዕትዮ ክዘውር ተኾይና ማራ እዩ ቀሊል። ከምቲ ትፈልጥዎ ድማ ኣብ ዓለምና ኩሉ ግዜ ከቢድ ነገር እዩ ቫልዩ ዘለዎ ወይ ዝኸብር። ቀሊል ነገር ተኾይኑ ኣይከብርን እዩ። ተረዲኹምኒ? ምኽንያቱ ሓንቲ ጓል ኣንስተይቲ ኣብ ሓደ ክለብ ወይ እንዳ ዲስኮ ከይዳ ገለ መለ ኣወዳት ምሕታት ከማን ኣይድልያን እዩ ገለ። ክንደይ ኣወዳት ምስኣ ክድቅሱ ኢሎም ክተዃትኽዋ እዮም፣ ክፍትንዋ እዮም። ተረዲኹምኒ? ወዲ ተባዕታይ ግን ኣብ ክለብ ወይ ናብ ዝኾነ ከይዱ ክጽዕር ክኽእል ኣለዎ ንሓንቲ ጓል ክረኽባ ተኾይኑ። ክፍትን ኣለዎ። ብዙሓት ደቂ ኣንስትዮ ኣብ ድሕሪ ክንደይ እዩ ክሰልጦ ዝኽእል? ተረዲኹምኒ? ወይ ድማ ኢን ጀነራል ብሓፈሻ ሓደ ወዲ ተባዕታይ ሓንቲ ጓል ከምጽእ ተኾይኑ ማራ ይኸቢድ ገለ። ማራ ይኸቢድ። ብፍላይ ምስ ብዙሓት ደቂ ኣንስትዮ ክዘውር ተኾይኑ ሓደ ወዲ ተባዕታይ ቀሊል ኣይኮነን። ምኽንያቱ እቶም ምስ ብዙሓት ደቂ ኣንስትዮ ክድቅሱ ዝኽእሉ ደቂ ተባዕትዮ ብጣዕሚ እዮም ውሑዳት። ብጣዕሚ ውሑዳት እዮም ኣብ ዓለምና። ማራ ውሑዳት እዮም። እዚ ኻልኣይ እንታይ ይመሲልኩም? እዞም ሰባት እዚኦም ድማ ፍሉይ ነገር ኣለዎም። ብዙሕ ሰብ ዝፈትዎ ነገራት ኣለዎም። ተፈጥሮታት ማለት እዩ። ከም በዓል ጽቡቕ መልክዖም ክኸውን ይኽእል፣ ሃፍታማት ክኾኑ ይኽእሉ፣ ብዙሕ ነገራት ሲ ብልጫታት ዘለዎም ክኾኑ ይኽእሉ እዮም። ካብ ብዙሕ ሰብ ሲ ፍልይ ዝበለ፣ ብዙሕ ሰብ ዘኽብሮም ገለመለ፣ ብዙሕ ነገራት ሲ ዘለዎም ሰባት እዮም። ተረዲኹምኒ? ምኽንያቱ ኩሉ ሰብ ክገብሮ ኣይክእልን እዩ። ዝኾነ ወዲ ተባዕታይ ምስ ብዙሓት ደቂ ኣንስትዮ ክዘውር ኣይክእልን እዩ። እዚ ክትፈልጥዎ ክትኽእሉ ኣለኩም። ውሑዳት ደቂ ተባዕትዮ ምስ ብዙሓት ደቂ ኣንስትዮ ክድቅሱ ዝኽእሉ። ጓል ኣንስተይቲ ግን ምስ ብዙሓት ደቂ ተባዕትዮ ክትዘውር ተኾይና ቀሊል እዩ፣ ሲምፕል እዩ። ወላ ሓንቲ ብዙሕ ነገር ኣብ ውሽጢ ሰሙን 100 ወዳት ክድቅስ ትኽእል እያ እንተደልያቶ። ማዕረ ክንደይ ቀሊል፣ ማዕረ ክንዚ ቀሊል ንጓል ኣንስተይቲ ምስ ሰለፋ ክትኸፍት ተደልያ ማለት እዩ። ሕጂ ብዝያዳ ጓል ኣንስተይቲ፣ ሓንቲ ጓል ኣንስተይቲ ኣብ ነብሳ እንተኽቢራ ገለ መለ፣ ዝኾነ ሰብ ተዘየቕሪባ ገለ ብዝያዳ ትኸብር ገለ። ተረዲኹምኒ? ምኽንያቱ ናይ ነብሳስ ክብረት ኣለዋ፣ ፕላስ ቀሊል ምዃኑ፣ ዝኾነ ወዲ ምስኣ ክድቅስ ከም ዝኽእል ተረዲኣሲ፣ ኖ፣ ኖ፣ እዝን እዝን ኣይድልየንን እዩ፣ ኣብ ነብሰይ ክብረት ኣለኒ፣ እዚ ነገር እዚ ድማ ሕሱር ነገር፣ ኣነ እቲ ዝቐለለ ነገር ክገብሮ ዝኽእል እዚ እዩ፣ ክገብሮ ግን ኣይደልን እየ ኢላ ኣብ ነብሳ ክብረት ዘለዋ ጓል ኣንስተይቲ ድማ ብዝያዳ ትኸብር ማለት እዩ።